የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ንሱ ህያው እዩ። ሃሌሉያ። ብሽም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። ኣብ ዘለናዮ ኮይንና፣ ኣብዚ ዘለና፣ ኣብዚ ኩላህና ኣብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ይመስገን። እግዚኣብሔር ምሕረቱ ስለ ዘብዝሓልና፣ ምሕረቱ ጸጉኡ ስለ ዘብዝሓልና፣ እግዚኣብሔር ነዛ ዕለት እዚኣ ክንሪኣ ድማ ሓይሊ ስለ ዝሃበና ንእግዚኣብሔር ክብሪ ይኹኖ። ብሽም የሱስ ክርስቶስ ጉባኤና ንጅምር ኣለና። ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ንዓኻ ኣሕሊፍና ንህበካ ኣለና። እግዚኣብሔር ብሽም የሱስ ብመንፈስካ ነዚ ጉባኤ እዚ ክትርከብ እግዚኣብሔር ኣምላኽ ንጸሊ ኣለና። ክብርኻ ብምልኣት እግዚኣብሔር ኣምላኽ ክረአ። ሃሌሉያ፣ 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 የሱስ ጎይታ ኢኻ። ሃሌሉያ፣ የሱስ ጎይታ ኢኻ። ኦ ሃሌሉያ፣ ነኽብረካ ኣለና እግዚኣብሔር። ልዕል ነብለካ ኣለና እግዚኣብሔር። ምሕረትካ ዘይተወድአ፣ ጥራሽ ዘይጠፋእናስ ምሕረትካ ኣይተወድአን እሞ እግዚኣብሔር፣ ምሕረትካ እናዘከርና ንባርኸካ ኣለና እግዚኣብሔር። ስራሕካ እናረኣና እግዚኣብሔር ኣምላኽ ንባርኸካ ኣለና ብሽም ኢየሱስ ክርስቶስ። ዕቤትካ ወእግዚኣብሔር መወዳእታ ዘይብሉ፣ ወእግዚኣብሔር ኣምላኽ ክብርኻ እዚ ቦታ እዚ ይምልኣዮ። ኦ ሃሌሉያ፣ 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 ሃሌሉያ። ክብሪ ንስምካ ይኹን እግዚኣብሔር። ሃሌሉያ፣ ነመስግነካ ኣለና። ራብና ብዓይኒ ማያት ከም እትናፍቕ ከምኡ ነፍሰይ ንኣኻ ትጸምእ ኣላ እግዚኣብሔር። ኣብቲ ደረቕን ምድረ በዳን ኮይና ጎይታ የሱስ ብምሕረትካ ወእግዚኣብሔር ክትትንክፈና ክትበጽሓና ንጸሊ ኣለና እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ፣ የሱስ ጎይታ ኢኻ። የሱስ ጎይታ ኢኻ። ኣሜን፣ ኣሜን፣ ኣሜን። ክብሪ ንእግዚኣብሔር ይኹን። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ኣብ ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ኣብ ወንጌል ማርቆስ 8ይ ምዕራፍ ዘሎ፣ ሃሌሉያ፣ ካብ 1 ጀሚሩ እንታይ ዝብል ኣሎ? እግዚኣብሔር ይመስገን። በቲ ቅነቲ ከም ብሓድሽ ብዙሕ ህዝቢ ምስ ተኣከበ ዝብላዕ ኣይነበሮምን እሞ፣ ነቶም ደቂ መዛሙርቱ ጸዊዑ በሎም፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም እዮም፣ ዝብላዕ ከኣ የብሎምን፣ የደንግጹኒ ኣለዉ። ሓያሎ ካባታቶም ካብ ርሑቕ ዝመጹ እዮም እሞ፣ ነናብ ቤቶም እንተ ኣሰናበትኩሞም ኣብ መገዲ ክሕለሉ እዮም። ሓያሎ ካባታቶም ካብ ርሑቕ ዝመጹ እዮም። ጾሞም ነናብ ቤቶም እንተ ኣሰናበትኩሞም ኣብ መገዲ ክሕለሉ እዮም። ደቂ መዛሙርቱ ኸኣ፣ ኣብዚ በረኻ እዚ ደኣ ነዞም ሰብ እዚኣቶም ዝግባእ እንጌራ ካበይ ክርከብ እዩ? ኢሎም መለሱሉ። ንሱ ኸኣ፣ ክንደይ እንጌራ ኣለኩም? በሎም። ክንደይ እንጌራ ኣለኩም? ኢሉ ሓተቶም። ንሳቶም ሸውዓተ በልዎ። ነቶም ህዝቢ ኸኣ ኣብ ምድሪ ክቕመጡ ኣዘዞም። እተን ሸውዓተ እንጌራ ወሲዱ ኣመስጊኑ ቆሪሱ ንደቂ መዛሙርቱ ኸኣ ከቕርቡሎም ሃቦም። ነቶም ህዝቢ ድማ ቀረቡሎም። ሒደት ዓሳ ኸኣ ነበርኦ። ንእኡ ድማ ባሪኹ ሃቦም፣ ክቐርቡሎም እውን ኣዘዘ። በሊዖም ጸገቡ፣ ዝተረፈ ቁርሲ ኸኣ ሸውዓተ መሶብ ኣልዓሉ። እቶም ዝበልዑ ኣስታት 4000 እዮም። ሽዑ ኸኣ ኣሰናበትዎም። ድሕሪ እዚ ብኡ ብኡ ምስ ደቂ መዛሙርቱ ናብ ጃልባ ኣትዩ ናብ ሃገር ደልሞኖታ መጸ ይብለና። እግዚኣብሔር ይመስገን። እንታይ ክብል ደልየ? እግዚኣብሔር ይመስገን። ጎይታ ስቕ ኢሉ ኣይሰድድን እዩ ማለት እዩ። እግዚኣብሔር ይመስገን። ናይ እግዚኣብሔር ሰብ ሪኡ ክገብር ኣይክእልን እዩ። እግዚኣብሔር ግና፣ ሃሌሉያ፣ ነዞም ሰባት እዚኦም የደንግጹን ኣለዉ፣ ዝብላዕ ድማ ሃብዎም፣ ኣብ መገዲ ከይሕለሉ ኢሉ። ሃሌሉያ። ዝሓሊ ኣምላኽ እዩ ዘለና፣ እግዚኣብሔር ይመስገን። ዝምግብ ኣምላኽ እዩ ዘለና፣ እግዚኣብሔር ይመስገን። ንኽንሕለል፣ ንኽንጠፍእ፣ ተስፋ ንኽንቆርጽ ዝገድፈና ኣምላኽ ኣይኮነን። ሒዙ ዘይገድፍ እግዚኣብሔር ይመስገን። ዘይርብርብ ኣምላኽና እግዚኣብሔር ይመስገን። ተኣምር ዝገብር ኣምላኽና እዩ። ኣብቲ ኣይከውን እዩ ዝበልዎ ደቂ መዛሙርቱ እንታይ ኢሎም? ነዚኦም 5000 ዝኣኽሉ ሰብኡትሲ ካበይ ከነምጽኣሎም ኢና? ኣብ ቅድሚ ጎይታ ግን ኩሉ ቀሊል እዩ። ይከኣል እዩ ኣብ ቅድሚ እግዚኣብሔር። እግዚኣብሔር ይመስገን። የሱስ ጎይታ እዩ። በዚ ዕለት እዚ ኣይከውን እዩ ዝበልናዮ ነገር ኣሎ ዶ? ኣይከውን እዩ ኢልና ጠጠው ዘበልናዮ ነገር እንድሕር ደኣ ኣሎ ኮይኑ፣ በዚ ሰዓት እዚ ይዛረብ ኣለኹ ብሽም የሱስ ክርስቶስ። ቃሉ ድማ ህያው እዩ። ኣብቲ ኣይከውን እዩ ዝበሃል ይኸውን እዩ። ሃሌሉያ። ኣብቲ ኣይከኣልን እዩ ዝበሃል ይከኣል እዩ ብጎይታ። እግዚኣብሔር ይመስገን። እዚ ኣምላኽ እዚ ኣምላኽና፣ ሃሌሉያ፣ ክንውድሶ ይግባኣና። እግዚኣብሔር ኣምላኽ ይመስገን። ልዕል ከነብሎ ይግባኣና። ዝኽእል ኣምላኽ እዩ ዘለና። ዝስዕር ኣምላኽ እዩ ዘለና። ሃሌሉያ። ዝሓሊ ኣምላኽ እዩ ዘለና። ዘኽብር ኣምላኽ እዩ ዘለና። ሃሌሉያ። ተስፋ ዝቖረጽናሉ እንተሎ ኣቕርብዎ። እግዚኣብሔር ኣብቲ ዘይከኣል ዝበሃል ይኽእል እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ነዚ ኣምላኽ እዚ ክንባርኾ ይግብኣና፣ ነዚ ኣምላኽ እዚ ክንውድሶ ይግብኣና እዩ። እግዚኣብሔር ይመስገን። ልዕል ከነብሎ ይግብኣና እዩ። ኣምላኽና ተኣምር ገባሪ። ሃሌሉያ። እቲ ንሰብ ክከኣል ዘይከኣል፣ እቲ ሰብ ተስፋ ዝቖረጸሉ፣ እቲ ሰብ ኣይከውን ኢሉ መደምደምታ ዝገበረሉ፣ እግዚኣብሔር ግና ይኽእል እዩ። ሃሌሉያ። እግዚኣብሔር ግና ይኽእል እዩ። ሃሌሉያ። ነቲ ኣይከውን እዩ ዝበሃል፣ ሃሌሉያ፣ ነቲ ዝሞተ ሬሳ ከይተረፈ እኳ፣ ሰለስተ መዓልቲ ዝጨነወ ሬሳ ህያው ዝገበረ እግዚኣብሔር። ሃሌሉያ። የሱስ ክርስቶስ ጎይታ እዩ። ክንባርኾ ኢና። እግዚኣብሔር ይመስገን። እስኪ ንወድሶ ነዚ ኣምላኽ እዚ። ሃሌሉያ። ዝኾነ ኣብ ዝፋኑ ይብጻሕ። ሃሌሉያ። ሃሌሉያ። ኦ፣ ኣሃ። ኣሜን። ካብ ፍቕሪ ዝተላዕለ እዩ ኩሉ ምስጋና፣ ክገብሮ ስለ ዘሎኒ ኣይኮነን ትኽእሎ። ማለተይ ኮይኑ እየ ዘምልኸካ፣ ልበይ መሊኡ እዩ ኢየሱስ ብፍቕርኻ። ከምልኸካ እየ ኢየሱስ፣ ኢየሱስ፣ ኢየሱስ። ከምልኸካ እየ ኢየሱስ፣ ኢየሱስ፣ ኢየሱስ። ከኽብረካ እየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ ደሪኹኒ ከምልኸካ ይድርኸኒ። ኣምልኮ፣ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቁመኒ። ኣምልኮ፣ ኣምልኮ ይብለኒ ኣብ ትሕቲ እግርኻ ስሒቡ ቁመኒ። ኣምልኸካ እየ ኢየሱስ፣ ኢየሱስ፣ ኢየሱስ። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ብልማድ ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እዩ ጎይታ ዘኽብረካ። ከምልኸካ ኢየሱስ፣ ኢየሱስ፣ ኢየሱስ። ከኽብረካ ኢየሱስ፣ ኢየሱስ፣ ኢየሱስ። ከኽብረካ ኢየሱስ፣ ኢየሱስ፣ ኢየሱስ። ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ማለተይ ኮይኑ እየ ዘምልኸካ። ልበይ መሊኡ እዩ ኢየሱስ ብፍቕርኻ። ሃሌሉያ። ከምልኸካ ኢየሱስ፣ ኢየሱስ፣ ኢየሱስ። ከኽብረካ ኢየሱስ፣ ኢየሱስ፣ ኢየሱስ። ከምልኸካ ኢየሱስ፣ ኢየሱስ፣ ኢየሱስ። ኦ፣ ሃሌሉያ፣ ሃሌሉያ፣ ሃሌሉያ። ኩሉ ግዜ ክበር እብለካ፣ ደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደጋጊመ የኽብሮ ስምካ። ኣይደክምን ንኸምልኸካ፣ ሓድሽ ሓድሽ ክብሪ እንድዩ ዘሎካ። ኣይስልክን ንኸምልኸካ፣ ሓድሽ ሓድሽ ክብሪ እንድዩ ዘሎካ። የሱሰይ ዘልኣለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትገዝኣኒ ኣነ ግዛእካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ ንስኻ ክትገዝኣኒ ኣነ ግዛእካ፣ ምውዓለይ ክኾነለይ ኣብ ትሕቲ። ሃሌሉያ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትና ኢየሱስ ብለኻኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትና ትራምለኒ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ። ሕጂ እውን ህይወተይ፣ እንካ ሎሚ እውን፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ ኢየሱስ ምልኸኒ። እንካ ሕጂ እውን ዘመነይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ ምልኸኒ፣ ምልኸኒ፣ ኩሉ እንትናይ ምልኸኒ፣ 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 ኩሉ እንትናይ ምልኸኒ፣ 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 ኩሉ እንትናይ ምልኸኒ፣ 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 ኩሉ እንትናይ ምልኸኒ። ኣብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ልማደ። ማለተይ ኮይኑ እየ ዘምልኸካ። ልበይ መሊኡ እዩ የሱስ ብፍቕርኻ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ የሱስ ምልኸኒ። ኦ፣ ሽሕ መስዋእቲ ይሰዋልካ፣ ይሰዋልካ፣ ይሰዋልካ። ኣላፍ ምስጋና ይቶም መቕደስካ፣ ይቶም መቕደስካ። ተዘሚሩ፣ ተዘሚሩ ዘይውዳእ ምሕረትካ። ተዘኪሩ፣ ተዘኪሩ ዘይውዳእ ፍቕርኻ። ተዘሚሩ፣ ተዘሚሩ ዘይውዳእ ምሕረትካ። ተዘኪሩ፣ ተዘርዚሩ ዘይውዳእ ፍቕርኻ። ወእግዚአብሔር፣ ወእግዚአብሔር ንኹራ ደንጓይ ከይተጣዓሰ። እግዚኣብሔር፣ እግዚኣብሔር ሆኖንን ጸጋውን በዓል ዓቢ ጻዕሪ። እግዚኣብሔር፣ እግዚኣብሔር ንኹራ ደንጓይ ከይተጣዓሰ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓቢ ሓድሽ፣ ሓድሽ ክብሪ እንድዩ ዘሎካ። ኦ፣ ኣይደክምን እየ ንኸምልኸካ የሱስ። ኣይደክምን እየ፣ ኣይደክምን እየ ንኸምልኸካ። ሃሌሉያ። ክበር፣ ክበር የሱስ፣ ኣይደክምን፣ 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 ኣይደክምን እየ፣ ኣይደክምን፣ ኣይደክምን። ኣምልኸካ የሱስ፣ ኣምልኸካ እየ፣ ኣምልኸካ እየ፣ ኣምልኸካ እየ ኣቦ ተመስገን። ሃሌሉያ። የሱስ ጎይታ እዩ። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ንጎይታ ክብሪ ክንህቦ ኢና ደጊምና። እግዚኣብሔር ይመስገን። ክነምልኾ ክንባርኾ ይግባኣና እዩ ንእግዚኣብሔር፣ ክንውድሶ ይግባኣና እዩ። እግዚኣብሔር ይመስገን። ሃሌሉያ። ኣምልኾ ኣብ ዝፋኑ ማሕደሩ ይእቶ። ሃሌሉያ። እግዚኣብሔር ክብሪ ይኹኖ። ሃሌሉያ። ኦ ሃሌሉያ፣ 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 የሱስ ጎይታ፣ ጎይታ ንህበካ ክብሪ፣ ኣቦ ንህበካ ክብሪ፣ የሱስ ንህበካ ክብሪ፣ ጎይታ ንህበካ ክብሪ። ከም ጥዑም ጨና እንካ ምስጋና፣ ከም ጥዑም ሽቱ መቕደስካ ይእቶ። ሃሌሉያ። ሃሌሉያ። ጎይታ ንህበካ ክብሪ፣ የሱስ ንህበካ ክብሪ፣ ኣቦ ንህበካ ክብሪ፣ ጎይታ ንህበካ ክብሪ። ከም ጥዑም ጨና እንካ ምስጋና፣ ከም ጥዑም ሽቱ እንካ ኣምልኾ። ሓይሊ ምስ ደኸመ፣ ዕድመ ምስ በለየ፣ ኣይኮንኩን ተበለኹ። መዓልቲ እንከላ ገና ግዜ ከሎ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ሃሌሉያ። ከም ዘይተገብረሉ ዋጋ ዘይተኸፍሎ ኣይደልን ከምልኽ። ፍቕርኻ ጥዒመ ምሕረት ተሓጒሰ ባሰግድ። ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ፣ ስግደት ንዓኻ ይኹን፣ ስግደት ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ሃሌሉያ። ኦ ተመስገን፣ ኦ ተመስገን፣ ኦ ተመስገን፣ ኦካ ተመስገን። ኦ ተመስገን፣ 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 እብለካ ተመስገን። ኣመስግነካ ክበር ተመስገን፣ ኣባርኸካ ክበር ተመስገን፣ እብለካ ተመስገን፣ እብለካ ተመስገን፣ እብለካ ተመስገን። ኣብዛ ህሞት ተመስገን፣ ኣብዛ ህሞት ተመስገን፣ እብለካ ተመስገን፣ እብለካ ተመስገን፣ ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ እብለካ ተመስገን፣ ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ እብለካ ተመስገን። ጎይታ እህበካ ክብሪ፣ የሱስ እህበካ ክብሪ፣ ኣቦ እህበካ ክብሪ፣ የሱስ እህበካ ክብሪ። ከም ጥዑም ጨና፣ ከም ምስጋና፣ ከም ጥዑም ሽቶ መቕደስካ ይእቱ። ከም ጥዑም ጨና፣ ከም ምስጋና፣ ከም ጥዑም ሽቶ መቕደስካ ይእቱ። ተመስገን፣ ተመስገን፣ እብለካ ተመስገን። ኦሆ ተመስገን፣ ኦሆ ተመስገን፣ ኦሆ ተመስገን፣ እብለካ ተመስገን። ኣመስግነካ፣ ክበር ተመስገን፣ እባርኸካ፣ ክበር ተመስገን፣ እብለካ ተመስገን፣ እብለካ ተመስገን፣ እብለካ ተባረኽ፣ እብለካ ተመስገን፣ እብለካ ተወደስ፣ እብለካ ተወደስ፣ እብለካ ተባረኽ፣ እብለካ ተመስገን፣ ኣብዛ ህሞት ተመስገን፣ ኣብዛ ህሞት ተመስገን። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን። ሃሌሉያ። ጎይታ እህበካ ክብሪ፣ የሱስ እብለካ ክብሪ፣ የሱስ እህበካ ክብሪ፣ ኣቦ እህበካ ክብሪ። ከም ጥዑም ጨና፣ እንካ ምስጋና፣ ከም ጥዑም ጨና፣ እንካ ምስጋና፣ ከም ጥዑም ሽቶ መቕደስካ ይእቱ፣ ከም ጥዑም ጨና፣ እንካ ምስጋና። ኣብ ዓለም ዘይረኽቦ፣ ኣብ ዓለም ዘይረኽቦ መንፈስ ቅዱስ መንፈስካ ህይወተይ መሊእዎ። ኣብ ዓለም ዘይረኽቦ፣ ኣብ ዓለም ዘይረኽቦ ቅዱስ መንፈስካ ህይወተይ መሊእዎ። ላዕሊ ታሕትን ኢለ ጽዒረ ዘየጥርዮ፣ ልዕሊ ሃብቲ ምድሪ ህይወት ረኺበዮ። ኣብ ዓለም ዘይረኽቦ፣ ኣብ ዓለም ዘይረኽቦ ቅዱስ መንፈስካ ህይወተይ መሊእዎ። ላዕሊ ታሕትን ኢለ ጽዒረ ዘየጥርዮ፣ ልዕሊ ሃብቲ ምድሪ ምድሓን ረኺበዮ። ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ ይኹን፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ ይኹን፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ፣ ክብሪ ንኣኻ። ንዓኻ ይኹን ክብሪ ንዓኻ፣ ሞገስ ንዓኻ፣ ሞገስ ንዓኻ፣ ሞገስ ንዓኻ ይኹን ሞገስ ንዓኻ። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን። ኦ ተመስገን፣ ኦ ተመስገን፣ ኦ ተመስገን፣ ኣብ ልበይ ተመስገን። ኣመስግነካ ክበር ተመስገን፣ እባርኸካ ክበር ተመስገን፣ ኣመስግነካ ክበር ተመስገን፣ ክብለካ ተመስገን፣ ክብለካ ተመስገን፣ ክብለካ ተባረኽ፣ እብለካ ተወደስ፣ እብለካ ልዕል፣ እብለካ ተመስገን፣ እብለካ ተባረኽ፣ እብለካ ተመስገን፣ ኣብዛ ህሞት ተመስገን። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን። ሃሌሉያ፣ ሃሌሉያ። መንፈስካ ሂብካኒ፣ ሞገስካ ኣዕቢኻለይ፣ ምሕረትካ ኣብዚሑ ጥዒሙ መዓልታተይ። ዘይተቐበልክዎ ካባኻ እንታይ ኣሎ? ናይ ሰማይ ናይ ምድሪ ንምድሓነይ ዘድልዮ። ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ይኹን፣ ክብሪ ንዓኻ። ሳልወድየ ወደድከኝ፣ ሳልመርጥየ መረጥከኝ፣ በከበረው ደም ገዝተህ እንዲያው ልጅ ያረከኝ። አበሳዬን አራቅከው፣ ቀንበሬን ሰባበርከው። ለኔስ ፍቅርህ ልዩ ነው፣ ሁሌም ላሞጋግሰው። ለኔስ ፍቅርህ ልዩ ነው፣ ሁሌ ላሞጋግሰው። ሳልወድየ ወደድከኝ፣ ሳልመርጥየ መረጥከኝ፣ በከበረው ደም ገዝተህ እንዲያው ልጅ ያረከኝ። አበሳዬን አራቅከው፣ ቀንበሬን ሰባበርከው። ለኔስ ልዩ ፍቅርህ ነው፣ ለኔስ ላሞጋግሰው። ለኔስ ፍቅርህ ልዩ ነው፣ ሁሌ ላሞጋግሰው። ሃሌሉያ። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን። ኦ ተመስገን፣ ኦ ተመስገን፣ ኦ ተመስገን፣ እብለካ ተመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ተገይርልና እግዚኣብሔር ይመስገን። ስብሓት ንእግዚኣብሔር ይኹን። ሃሌሉያ። ምስጋና ኣምልኾ ኣብ እግዚኣብሔር ኣብ ማሕደሩ ይኹን። እግዚኣብሔር ይመስገን። ንጎይታ ክብሪ ይኹኖ። እግዚኣብሔር ይመስገን። ጎይታ ነመስግነካ ኣለና ስለ ዝሃብካና እዚ ግዜ እዚ ተመስገን። ምሕረትካ ስለ ዝበዛሓልና ተመስገን እግዚኣብሔር። ክንውድሰካ ሓይሊ ስለ ዝሃብካና፣ ከነምልኸካ ሓይሊ ስለ ዝሃብካና ነመስግነካ ኣለና። ብስም ኢየሱስ ክርስቶስ ጉባኤና ኩሉ ሕለፍ እግዚኣብሔር። ስለ ዝዘነንካና፣ ስለ ዝበጻሕካና እግዚኣብሔር ነመስግነካ ኣለና። ኩሉ ሓይሊ ጸልማት ዘበለ ኣብ ትሕቲ እግርና ስለ ዝጨፍለቕካዮ ተመስገን እግዚኣብሔር። ብኢየሱስ ክርስቶስ ስም ሓድሽ ነገር ክኸውን ንጽሊ ኣለና። ብምልኣት ብኽብሪ ተገለጽ እግዚኣብሔር። ወእግዚኣብሔር ዕለት ዕለት ሓድስ ኢኻ እግዚኣብሔር። ብስም ኢየሱስ ክርስቶስ ክትድህስሰና ንጽሊ ኣለና ኣቦ። ጎይታ ተመስገን። ነመስግነካ ኣለና ብሽም የሱስ ክርስቶስ። ብቓልካ ፈውሰና፣ ብቓልካ ጥሕየና፣ ብቓልካ ወእግዚኣብሔር ዳህስሰና። ጎይታ ስለ ትገብሮ ኩሉ ሰናይ ነገር ተመስገን። ንባርያኻ ድማ ክትድግፎ ወእግዚኣብሔር ኣምላኽ ንጸሊ ኣለና። ብመንፈስካ ብጸጋ ብኹሉ ወእግዚኣብሔር ክትረድኦ ንጸሊ ኣለና። ጎይታ ስለ ዝገበርካልና ኩሉ ሰናይ ነገር ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ኣምላኽና ይኹን። በረኸት እግዚኣብሔር ይባርኽካ፣ ጸጉ የብዝሓልካ። ንኣምላኽ ምምስጋን፣ ንኣምላኽ ብመዝሙር ብውዳሴ ምግልጋል ክንደይ ሰናይ ከም ዝኾነ ቃል ኣምላኽ ይነግረና። ንኣምላኽና ክነምልኾ ጸኒሕና፣ እግዚኣብሔር ይባረኽ። ሕጂ ድማ ቃል እግዚኣብሔር ክንሰምዕ ኢና። እቲ ሒዝናዮ ዘለና ክፍሊ ካብ ግብሪ ሃዋርያት፣ እቲ ቀዳማይ ክፋል ወዲእና ኣብቲ ካልኣይ ክፋል ኢና መጺእና ዘሎና። ኣብ ምዕራፍ 13 ጀሚርና፣ ሕጂ ምዕራፍ 14 በጺሕና ኣለና። እግዚኣብሔር ቃሉ ከፍተልና ሓጺር ጸሎት ክንጽሊ ኢና እሞ ናብቲ ተዳልዩልና ዘሎ መደብ ከኣ ክንከይድ ኢና። ክብሪ ንኣምላኽ። እግዚኣብሔር ኣምላኽና ብመንፈስ ቅዱስ ኣብ ማእከልና ተረኺብካ ንቓልካ ክትገልጸልና፣ ነፍሲ ወከፍና ብቓልካ ጌርካ ክትዛረበና፣ ጎይታ ቃልካ ከተስምዓና፣ ንቓልካ ክትተግሃሉ፣ ኣብ ህይወትና እግዚኣብሔር ቃልካ ክውን ሓቂ ክኸውን ብስም ኢየሱስ ክርስቶስ ንጽሊ ኣሎና። ኦ ጎይታ ምስጢርካ ግለጸልና፣ ነቲ ቃልካ ምስ ኣንበብናዮስ ምእንቲ ክርዳኣና፣ ክንገልጾን ክንትርጉሞን ከለናስ ብትኽክል ከምቲ ንስኻ ዝበልካዮ ጌርና ክንገልጾን ክንትርጉሞን ክንክእልሲ ብመንፈስ ቅዱስ ክትድግፈና፣ ከምቲ ንሰብ ኤማሆስ ንበዓል ቆሎጵያ ኣብ ማእከሎም ተረኺብካ ጎይታ የሱስ እተን ዝበልካየን ቃላት ምእንቲ ክርድኦምሲ ኣእምሮኦም ከም ዝኸፈትካሎም ኣእምሮና ክፈተልና። ጎይታናን ኣምላኽናን ኩሉ ክብሪ ንኣኻ ይኹን። ንጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ክብሪ ንኣምላኽ ይኹን። ኣብ ዝሓለፈ ምዕራፍ 14 ግብሪ ሃዋርያት ብምሉኡ ምስ ኣንበብናዮ፣ እቲ ምዕራፍ ንምጽንዑ ምእንቲ ክጥዕመና በርእስትታት ከፊልናዮ ከም ዘሎና፣ ኣብ ዝሓለፈ ጽቡቕ ጌርና ርኢናዮ ኣለና። እዚ ምዕራፍ 14 ረቋሒታት ዕዉት ኣገልጋሊ ወንጌል እንታይ ከም ዝመስል ዘርእየና ክፍሊ እዩ። ኣገልግሎት በርናባስን ሳውልን እቶም ሃዋርያት ከመይ ከም ዝነበረ ምዕራፍ 13 ርኢናዮ ኣለና። ሕጂ ኸኣ ምዕራፍ 14 ክንርእዮ ኢና። ጳውሎስን በርናባስን ሕጂ ኣብቲ ቀዳማይ ጉዕዞ፣ ሚስዮናዊ ጉዕዞኦም እናተጓዕዙ፣ ዘገልገልዎ ኣገልግሎት ኢና በብሓደ ንርኢ ዘለና ማለት እዩ። ኣብዚ ምዕራፍ 14 ካብ ጥቕሲ 1 ጀሚርና ክሳዕ መወዳእታ ምስ ኣንበብናዮ፣ ኣብ ሸውዓተ ክፍሊ ከፊልና ክንሪኦ ኢና ኢልና። እቲ ቀዳማይ፣ ውህበት ጸጋ መንፈስ ቅዱስ፣ ኣብቶም ሃዋርያት ከመይ ይሰርሕ ከም ዝነበረ፣ እቲ ውህበታት ከመይ ብኣኣቶም ከም እተገልጸ፣ ኣባታቶም ከም እተገልጸ ክንርኢ ኢና። ቁሩብ ጀሚርናዮ ኣይወዳእናዮን ኣለና። እቲ ካልኣይ ከኣ ትብዓት ሃዋርያት፣ ሓደ ረቋሒ ዕዉት ኣገልጋሊ ትብዓት እዩ። ትብዓት ሃዋርያት ክንርኢ ኢና። ከምኡ እውን ሳልሳይ ትሕትና ናይ ሃዋርያት፣ እቲ ሃምብል ምዃኖም፣ እቲ ትሑታት ምዃኖም ኣበይ ከም ተገልጸ ኣብኡ ክንሪኦ ኢና። ራብዓይ ከኣ ጽንዓት፣ ጽንዓት እቶም ሃዋርያት፣ ፐርሲስተንስ፣ ብቐሊሉ ኢዶም ዝህቡ ዓይነት ከም ዘይኮኑ፣ ብቐጻልነት ነቲ ኣገልግሎት ከም ዝገበርዎ እሞ፣ ሓደ ምልክት ናይ ዕዉት ኣገልጋሊ ወንጌል ከኣ ፐርሲስተንስ እዩ፣ ጽንዓት እዩ። ሓምሻይ ሓልዮት ዝበልናዮ ኣሎ፣ ንዕኡ እውን ክንሪኦ ኢና። ሻድሻይ ከኣ ተወፋይነት እቶም ሃዋርያት፣ ኮሚትመንት፣ እቲ ተወፋይነቶም ከመይ ከም ዝነበረ። ሻድሻይ ከኣ እቲ ሬቨረንስ፣ ኣኽብሮት ናይ ሃዋርያት ክንርኢ ኢና። እቲ ቀዳማይ ውህበት መንፈስ ቅዱስ፣ እቶም ውህበታት መንፈስ ቅዱስ ኣብ መጽሓፍ ቅዱስ ተጻሒፎምልና ዘለዉ፣ ኣብ ሃዋርያት ብግልጺ ብግሁድ ክዓዩ ከለዉ፣ ኣብዚ ምዕራፍ እዚ ርኢናዮ ኣለና። ምኽንያቱ ጎይታ ህያባቱ ዝህብ ፍሉይ ክእለት ብመንፈስ ቅዱስ ይወሃብ። እቲ ፍሉይ ክእለት ከኣ ነቲ መንግስቲ ኣምላኽ ኣድቫንስ ንምግባር፣ ነቲ መንግስቲ ኣምላኽ ንምስፋሕ፣ ብክእለት ሰብ ጥራይ ዝዕመም ስራሕ ስለ ዘይኮነ ዕዮ ወንጌል፣ ናይ ኣምላኽ ውህበት፣ ህላውነት መንፈስ ቅዱስ፣ ምግላጻት እቶም ጸጋታት፣ ውህበታት ናይ መንፈስ ቅዱስ የድልዩ ምዃኖም ኢና ንርኢ። ኣብዚ ዘገልገልዎ ኣገልግሎት ሃዋርያ ጳውሎስን በርናባስን ድማ እቲ ውህበት ጸጋ ናይ መንፈስ ቅዱስ ከመይ ከም ተገልጸ፣ እቶም ተገልጹ ውህበታት ሓሙሽተ ኢና ተንቲንና ዘለና። እቲ ቀዳማይ ኣብ ሃዋርያት ዝተገልጸ፣ ኣብ ጳውሎስን ባርናባስን እተገልጸ ውህበት ጸጋ ኣገልግሎት ምምሃር ወይ ጸጋ ምምሃር፣ ናይ ምምሃር ጸጋ ኣብኦም ከም ዝነበረ፣ ፍሉይ ጸጋ ብኦም ይግለጽ ከም ዝነበረ፣ እቲ ናይ ምምሃር ክእለት ብመንፈስ ቅዱስ ዝተዋህቦም ጸጋ ከም ዝኾነ ኣብኡ ንርኢ። ኣብ ጥቕሲ 1 ክንጅምር ከለና፣ ንኣንጾኪያ ናይ ጲስድያ ሓዲጎም ኣብ ኢቆንዮም ምስ መጹ፣ ሓቢሮም ኣብ ቤት ጸሎት ኣይሁድ ኣትዮም፣ ካብ ኣይሁድን ጽርኣውያንን ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ ኢሉና ኣሎ። እቲ ተዛረቡ ኢልዎ ዘሎ መሃሩ፣ ነገሩ፣ ነቲ ቃል ሓቂ ናይ ኣምላኽ ከም ዝነገርዎ ኣብቲ ቤት ጸሎት ብዙሓት ኣይሁዳውያንን ጽርኣውያንን ክሳዕ ዝርድኦም እሞ ተረዲእዎም ከኣ ነቲ ጸጋ ናይ ኣምላኽ፣ ነቲ ወንጌል ክቕበልዎ፣ ንጎይታና የሱስ ክርስቶስ ከም መሲሕ ክቕበልዎ ከም ዝኸኣሉ ርኢና። ኣብ ጥቕሲ 21 እውን ከይድና እንተረኣና፣ ኣብዚ ምዕራፍ 14፣ ጥቕሲ 21 ድማ፣ ኣብታ ከተማ እቲኣ ድማ ወንጌል ሰበኹ፣ ብዙሓት ደቀ መዛሙርቲ ምስ ገበሩ፣ ናብ ልስጥራ፣ ናብ ኢቆንዩም፣ ናብ ኣንጾኪያ ተመልሱ ኢሉ ይነግረና። ኣብኡ እውን ክኸዱ ከለዉ እናመሃሩ፣ ከይዶም ክምለሱ ከለዉ ኸኣ እናመሃሩ፣ ነቲ ወንጌል እናሰበኽዎ ከም ዝኸዱ ይነግረና። ኣብ ጴርጌ ምስ በጽሑ፣ እታ ቅድም ወንጌል ዝሰበኹላ ከተማ ድማ፣ ኣብ ጥቕሲ 25 ምስ በጻሕና፣ ኣብ ጴርጌ ኸኣ ነቲ ቃል ምስ ነገሩ፣ ናብ ኣጣልያ ኸዱ ኢሉ፣ ናይ ምምሃር ጸጋ ኣባታቶም ይግለጽ ከም ዝነበረ ርኢና። ሓደ ካብቲ ውህበታት ጸጋ። እቲ ካልኣይ ዝረኣናዮ ውህበት ጸጋ ኣገልግሎት ኣብ ባርናባስን ጳውሎስን እተገልጸ ኸኣ ኣገልግሎት ምጽንናዕ ወይ ከኣ ኣገልግሎት ምጽናዕ ነፍሳት ዝብል እቲ ፍሉይ ጸጋ ኣባታቶም ነተን ነፍሳት ከጽንዕወን ከም ዝኸኣሉ ይነግረና። እቲ ቃል ተጻሒፉ ንረኽቦ ኣብ ጥቕሲ 22፣ ነተን ነፍሳት ናይቶም ደቀ መዛሙርቲ ኣበርትዕወንን ኣጽንዕወንን ኣደልደልወንን ኢሉ ክነግረና ከሎ፣ ነተን ነፍሳት ናይ ደቀ መዛሙርቲ ብቓል ሓቂ ከጽንዕወንን ከበርትዕወንን ከደልድልወንን ከለዉ ኣብኡ ነጊሩና ኣሎ። ነተን ኣብ ልስጥራን ኢቆንዩምን ኣንጾኪያን ዝነበራ ማሕበራት። ስለዚ ናይ ምጽናዕ፣ ብፍላይ እዚ ናይ ምጽናዕ ነገር ነቶም ኣገልገልቲ ናይቲ ቃል ዝኾኑ ሰባት ንወንጌል ምስ ተቐበሉ ድሕሪኡ ናይ ምጽንሖምን ናይ ዘይምጽንሖምን ነገር፣ ደቀ መዛሙርቲ ናይ ምዃኖም፣ ንጎይታ ብሓቂ ስዒቦም ተተኺሎም ናይ ብሓቂ ምድሓኖም ዝተረጋገጸ ዝኾነሉ ኣብቲ ዝተምሃርዎ ክጸንዑ ከለዉ እዩ። ስለዚ ስቕ ኢሎም ኣይጸንዑን እዮም። ጸጋ ዘለዎም ኣገልገልቲ እዮም ዘጽንዕዎም፣ እናመሃሩ የጽንዕዎም። እዚ ጸጋ እዚ ኸኣ ብመንፈስ ቅዱስ ንኣገልገልቲ ዝወሃብ ውህበት ጸጋ መንፈስ ቅዱስ ከም ዝኾነ ኢና ንርእዮ። እቲ ሳልሳይ ኣብ ሃዋርያት ጳውሎስን ኣብ በርናባስን እተገልጸ ውህበት ጸጋ መንፈስ ቅዱስ ከኣ ናይ ምምዓድ ጸጋ እዩ። እዚ ኸኣ ኣብ ጥቕሲ 22 ንርእዮ። ባርናባስን ሳውልን ነቶም ደቂ መዛሙርቲ፣ ነቶም ዝኣመኑ ኣብ እምነት ክጸንዑ መዓድዎም ኢሉ እቲ ቃል ኣምላኽ ይነግረና። ኣብ ሮሜ ምዕራፍ 12 ጥቕሲ 8 ኸኣ ናይ ምምዓድ ውህበት ጸጋ ከም ዘሎ፣ እቲ ውህበታት ናይ ጸጋ ብመንፈስ ቅዱስ ዝዕደል ውህበታት ኣብ ሮሜ ምዕራፍ 12 ክነግረና ከሎ፣ እዚ ውህበት ጸጋ ምምዓድ ከኣ ከም ዝወሃብ ብመንፈስ ቅዱስ ነጊሩና ኣሎ። ኣብ ጥቕሲ 8 መዓድ እንተኾይኑ ብምምዓዱ፣ ዝህብ እንተኾይኑ ተገሪሁ ይሃብ፣ እቲ ዝድንግጽ ከኣ ብሓጎስ ይደንግጽ። እቲ መዓዲ ብምምዓዱ ክጸንዕ ከም ዘለዎ ኣብኡ ነጊሩና ኣሎ። ናይ ምምዓድ ውህበት ከም ዘሎ የርእየና። ኣብዞም ሃዋርያት ከኣ ተገሊጹ። እቲ ቃል ኣምላኽ ክነግረና ከሎ ኣብዚ ግብሪ ሃዋርያት ምዕራፍ 14 ነቶም ደቂ መዛሙርቲ እንታይ ከም ዝገበርዎም፣ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ እናበሉ ኸኣ ኣብ እምነት ክጸንዑ ይምዕድዎም ነበሩ ይብለና። ስለዚ ናይ ምምዓድ ጸጋ ኣብቶም ሃዋርያት ተገሊጹ ከም ዝነበረ ንርኢ። እዚ ሓረግ እዚ ኣብዚ እዚ ምምዓድ ዝብል ሓረግ እንታይ ከም ዝኾነ ኣብ ዝሓለፈ ጽቡቕ ጌርና ርኢናዮ ኔርና። ይምዕድዎም ነበሩ ዝብል ሓረግ ካብቲ ፓራ ጎኒ ኮይንካ ቀሪብካ ምምዓድ፣ ኣብ ጎኒ ኮይንካ ቀሪብካ ምብርታዕ፣ ኣብ ጎኒ ኮይንካ ቀሪብካ ምትብባዕ፣ ምምካር፣ ምልማን፣ ምምሕጻን፣ ኣብ ጎኒ እቲ ዝደኸመ ቀሪብካ ምሕጋዝ ዘስምዕ ቃል ኣለዎ። ስለዚ ይምዕድዎም ነበሩ ክብለና ከሎ ኣብ ጎኒ ኮይኖም በቲ ቃል ኣምላኽ እናገበሩ እናጸናንዑ የፋጥንዎም። ነቲ ናይ ኣምላኽ ቃል ዝተረድኦም ሓቂ ኣብ ግብሪ ኣብ ህይወቶም ክትርጉምዎሲ ብማዕዳ ገይሮም እናመዓዱ ነቲ እተማሃርዎ ክገብርዎ ይገብርዎም፣ የኽእልዎም ከም ዝነበሩ ኢና ንርኢ። ጳውሎስን በርናባስን እቶም ሃዋርያት ነተን ነፍሳት ናይ እቶም ደቂ መዛሙርቲ ብቓል ሓቂ ኣብ ርእሲ ምብርታዕን ምጽናዕን ነቶም ደቂ መዛሙርቲ ኸኣ ይምዕድዎም ነይሮም። ነቶም ደቂ መዛሙርቲ ነቲ እተቐበልዎን ዝፈለጥዎን ሓቂ ክእዘዝዎ ኣብ ጥቕኦም ተጸጊዖም ይምዕድዎምን የፋጥንዎምን ነበሩ ኢልና። እዚ እቲ ሳልሳይ ውህበት ጸጋ ኣብቶም ሃዋርያት ዝተገልጸ ኢና ርኢና። እዚ ውህበት ጸጋ እዚ ኣብ ሃዋርያ ጳውሎስን በርናባስን ዝተገልጸ፣ ኣብ ካልእ ክፍሊ ድማ ኣብ ጳውሎስን ኣብ ሲላስን ከም እተገልጸ ኣብ ተሰሎንቄ ዝጸሓፎ መልእኽቱ ሃዋርያ ጳውሎስ ኣብኡ ገሊጽዎ ከም ዘሎ ርኢናዮ ኔርና። ኣብኡ ኣብ ተሰሎንቄ ከሎ ጳውሎስ እንኮላይ ስልዋኖስ፣ ሲላስ ኣብቲ ኣብ ተሰሎንቄ ዝገበርዎ ክነግር ከሎ፣ ንነፍሲ ወከፍኩም ከም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ከም ዝነበርና ትፈልጡ ኢኹም ኢሉ ኣብ ተሰሎንቄ፣ ቀዳማይ ተሰሎንቄ ካልኣይ ምዕራፍ ጠቒስዎ ኣሎ። ናይ ምምዓድ ኣገልግሎት ከም ዝገበሩ ንርኢ። ስለዚ ምምዓድ ሓደ ካብቶም ዋና ኣገልግሎት ናይ ቃል ኣምላኽ እዩ። ጳውሎስን በርናባስን እቶም ሃዋርያት ድማ ብመጀመርታ ናብተን ሰለስተ ከተማታት ልስጥራን፣ ኢቆንዩምን ኣንጾክያን ኣትዮም ወንጌል ሰቢኾም ደቂ መዛሙርቲ ገበሩ። ብኻልኣይ ደረጃ ድማ ነተን ነፍሳት ናይቶም ደቂ መዛሙርቲ ብቓል ኣምላኽ ገይሮም ኣጽንዕወንን ኣበርትዕወንን ኣደልደልወንን። ብሳልሳይ ደረጃ ኸኣ ገበርቲ ቃል ምእንቲ ክኾኑ ኣብ እምነት ክጸንዑን መከራ እንተገጠመ እውን ብብዙሕ ጸበባ ናብ መንግስቲ ኣምላኽ ክኣትዉ ከም ዝግባእ ከም ዝመዓድዎም ርኢና ኣሎና ማለት እዩ። እቲ ራብዓይ ውህበት ጸጋ መንፈስ ቅዱስ ኣብቶም ሃዋርያት ኣብ ጳውሎስን በርናባስን ዝተገልጸ ኣገልግሎት ምምራሕ እዩ። ሊደርሽፕ። እዚ ውህበት ጸጋ ምምራሕ ድማ ኣብ ሮሜ ምዕራፍ 12 ውህበት መንፈስ ቅዱስ ኮይኑ ዝዕደል ጸጋ ከም ዝኾነ ይነግረና። ምስቶም ተጠቒሶም ዘለዉ ሸውዓተ ውህበታት ኣብ ሮሜ 12 ብመንፈስ ቅዱስ ንሰባት ዝተዓደሉ ምእንቲ ከገልግሉ ዝተፈልየ ፍሉይ ዝኾነ ክእለት ብመንፈስ ቅዱስ ተዋሂብዎም እቶም ጽዋዓት ምእንቲ ከገልግሉ ዝወሃብ ውህበት ጸጋ መንፈስ ቅዱስ ከም ዘሎ ኣብኡ ክዝርዝር ከሎ ኣብቲ ሸውዓተ ሓደ ናይ ምምራሕ ጸጋ ከም ዘሎ ነጊሩ ኣሎ። እዚ ኣብ ሮሜ ምዕራፍ 12 ጥቕሲ 8 መራሒ እንተኾይኑ ብትጋት ይምራሕ ይብል። ናይ ምምራሕ ጸጋ ከም ዘሎ፣ ውህበት ጸጋ መንፈስ ቅዱስ ከም ዘሎ የፍልጥ። ስለዚ ማሕበር ክትቀውምን ጸኒዓ ኣገልግሎታ ክትምልእን ምእንቲ ብስርዓት እተዋቐረት መሸከል ዘለዋ፣ ስትራክቸር ዘለዋ ክትከውን ከም ዘለዋ ስለ ዝፈለጠ፣ ኣምላኽ ንማሕበር እዚ ውህበት ጸጋ ምምራሕ ሂቡ ኣሎ። ጳውሎስን በርናባስን እቶም ነተን ወንጌል ሰቢኾም ደቂ መዛሙርቲ ዝገበሩለን ከተማታት ልስጥራን ኢቆንዩምን ኣንጾክያን ነቲ መጓሰ ዝጓስዩን ዝመርሑን መራሕቲ ሽማግለታት ከም ዝሾሙ ይነግረና። ኣብ ጥቕሲ 23 ኣብዚ ሒዝናዮ ዘለና 14 ግብሪ ሃዋርያት ከምዚ ይብል፣ ኣብ መማሕበሩ ሽማግለታት ሓረዩሎም፣ ብጾምን ብጸሎትን ናብቲ ብእኡ ዝኣመኑ ጎይታ ኣማዕቆብዎም ይብል። እቶም ኣብ ሰለስተ ከተማታት፣ ኣብ ከተማ ልስጥራን ኢቆንዩምን ኣንጾክያን ዝነበሩ ደቂ መዛሙርቲ ብደረጃ ሰበኻ ማሕበራት ተሰሪዖምን ተጠርኒፎምን ነይሮም እዮም። ገና ሓደስቲ ደቂ መዛሙርቲ ብምንባሮም፣ እቲ ምኽሪ ኣምላኽ ከምኡ ስለ ዝኾነን፣ ብደረጃ ሰበኻ ማሕበር ክጥርነፉን መራሕቲ ሽማግለታት ተሓርዮም ክሽየሙሎም ናይ ግድን ነበረ። እቶም ተሓርዮም እተሸሙ ሽማግለታት ድማ፣ ከምቲ ሃዋርያ ጳውሎስ ደሓር ኣብቲ ናይ መወዳእታ ለበውኡ ኣብ ግብሪ ሃዋርያት ምዕራፍ 20 ዝበሎ፣ እንታይ ከም ዝኾነ እቲ ሓላፍነቶም ኣብ ከተማ ኤፌሶን ነቶም ሽማግለታት ክነግሮም ከሎ ከምዚ ኢልዎም፣ "ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ፣ ካብ ደም ኩልኻትኩም ንጹሃት ምዃነይ ሎሚ መዓልቲ እምስክር ኣለኹ። ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ" ኢሉ ምሕላው ከም ዝኾነ ዕዮ ናይ ሽማግለታት ምጉሳይ፣ ከምቲ ጓሳ ነባጊዑ ዝጓሲ፣ ዝከናኸን፣ ዝሓሊ፣ ዝሕሉ፣ ዘዕቢ፣ ከምኡ ድማ ልክዕ እቶም ሽማግለታት ወይ ጓሶት ወይ ኤጲስቆጶሳት ተባሂሎም ተጸዊዖም ዘለዉ፣ እቲ ሓላፍነቶም ምጉሳይ ከም ዝኾነ ይነግረና ኣሎ። ከመይ ገይሮም ይጓስዩ? ኢልና እናመሃሩ፣ እናጸለዩ፣ እናመሃሩ፣ እናጸለዩ። ኣቐዲምና እቶም ውህበታት እውን ጠቒስናዮም ኣለና። እናመዓዱ፣ ነፍሳት እተን ደቂ መዛሙርቲ እናጽንዑ፣ በቲ ምምሃር፣ ናይ ምምሃር ጸጋ እናመሃሩ፣ ክድልድላን ክጸንዓን፣ ካብ ክፉእ ክሕለዋን፣ ካብ ተዃሉን ካብ ጓሓሉን ክሕለዋን ክገብሩ ከም ዘለዎም እዩ ዝነግረና። ስለዚ ሓላፍነት ሽማግለ ነቶም ደቂ መዛሙርቲ የሱስ ክርስቶስ ኣብ ትሕቲ እቲ ሓለቓ ጓሶት እናተገዝኡ፣ እቶም ጓሶት ዘገልግሉ ጓሶት ኮይኖም ክመርሕወንን ክምህርወንን ክምዕድወንን ክሕልዎምን እዩ ነይሩ እቲ ሓላፍነቶም። ከምኡ ኸኣ እዩ ሕጂ። እዚ ቃል እዚ ናይ ጉስነት ጽዋዓ ዘለዎም ክጓስዩ፣ ሽማግለታት ናይ ምጉሳይ ሓላፍነት ከም ዘለዎም ኣብ ቀዳማይ ተሰሎንቄ 5ይ ምዕራፍ ጥቕሲ 12፣ ከምኡ እውን ኣብ ቀዳማይ ጢሞቴዎስ 5ይ ምዕራፍ ካብ ጥቕሲ 17 ስጋዕ 18፣ ኣብ መልእኽቲ ናይ እብራውያን ምዕራፍ 13 ጥቕሲ 7፣ ኣብ እብራውያን ምዕራፍ 13 ጥቕሲ 17፣ ጥቕሲ 20፣ እንደገና እውን ኣብ ቀዳማይ ጴጥሮስ ሓምሻይ ምዕራፍ ካብ ጥቕሲ 1 ስጋዕ 3፣ እቲ ሓለቓ ጎሶት ምስ ተገልጸ ኣኽሊል ክብሪ ክትረኽቡ ኢኹም እሞ፣ ብግዲ ንኸንቱ ረብሓ ዘይኮነስ፣ ብሓልዮት ነተን ኣባጊዕ ክትጓስይወን እምዕደኩም ኣለኹ ኢሉ ጴጥሮስ ተዛረቦ ኣብ ሓምሻይ ምዕራፍ ኣለና። ነቶም ነተን ማሕበራት ክመርሑን ክምህሩን ዝሓረይዎም ሽማግለታት ድማ ሃዋርያ ጳውሎስን በርናባስን ብጸሎት ኣብ ኣምላኽ ከም ዘማዕቆብዎም ይነግረና። ኣብ ጥቕሲ 23 ኣብ መማሕበሩ ሽማግለታት ሓረዩሎም፣ ብጾምን ብጸሎትን ናብቲ ብእኡ ዝኣመኑ ጐይታ ኸኣ ኣማዕቆብዎም ኢሉ ይነግረና። እዚ ድማ እቲ ኣገልግሎት ጉስነት ቀሊል ከም ዘይኮነ ሃዋርያት ስለ ዝተረድኦም፣ በይኖም ክገብርዎ ከም ዘይክእሉ ፈሊጦም፣ ምስ ሸምዎም፣ ክሸምዎም ከለዉ፣ ብጾምን ብጸሎትን እናጾሙ እናጸለዩ፣ ናይ ሓደ መዓልቲ፣ ናይ ክልተ መዓልቲ ግዜ ጥራይ ኣይኮነን። እቲ ዝጸለይዎን እቲ ዘማዕቅብዎምን ግዜ ወሲዶም ኣብ ቅድሚ እግዚኣብሄር ነቶም ዝሸምዎም ሽማግለታት ከም ዘማዕቀብዎም፣ ከም ዘቕረብዎም። ምኽንያቱ ብዘይ ሓገዝ ናይ ኣምላኽ፣ ብዘይ ሓገዝ ናይ መንፈስ ቅዱስ፣ እቲ ዕዮ ጉስነት ሓያልን ሰፍ ዘይብልን ከም ዝኾነ ስለ ዝተረድኡ እዩ። ብዘይ ደገፍ ኣምላኽ ክፍጽምዎ ከም ዘይክእሉ ተረዲእዎም ስለ ዝነበረ እዮም ብጸሎት ነቶም ሽማግለታት ኣብ ኣምላኽ ዘማዕቀብዎም። ስለዚ እቲ ንሪኦ ዘለና ኣብዚ ቤተ ክርስቲያን መራሒ ከም ዘድልያ ኣምላኽ ስለ ዝፈለጠስ ናይ ምምራሕ ክእለት ዘለዎም እግዚኣብሔር፣ ናይ ምምራሕ ክእለት ክንብል ከለና ተፈጥራዊ ክእለት ዘይኮነስ ፍሉይ ናይ መንፈስ ቅዱስ ህያብ፣ እግዚኣብሔር ንኣገልገልቱ መራሕቲ ንክኾኑ ዝደለዮም ሰባት ባዕሉ ብመንፈሱ ናይ ምምራሕ ክእለት፣ ፍሉይ ጸጋ፣ ክመርሑ ክኽእሉ፣ ክጓስዩ ክኽእሉ፣ ክምህሩ ክኽእሉ ፍሉይ ጸጋ ናይ ምምራሕ ከም ዝህብ ኢና ንርኢ ዘለና። መራሒ እንተሎ ተመራሒ ኣሎ ማለት እዩ። ስለዚ ቤተ ክርስቲያን ኦርጋኒዝም ጥራይ ዘይኮነት፣ ኦርጋናይዜሽን፣ ብመዋቕር እተዋቐረት፣ መሸከል ዘለዋ፣ መራሕን ተመራሕን ዘለዋ ከም ዝኾነት፣ ኩሉ በብዝፈቐዶ፣ በብድላዩ፣ ከምቲ ዝማእምኦ ክገብር ከም ዘይክእል፣ ስርዓትን ኣካይዳን ነታ ቤተ ክርስቲያን ከም ዘለዋ ኣብዚ ይነግረና ኣሎ። ሃዋርያ ጳውሎስን በርናባስን ከኣ እናገልገሉ ኣብ ከከተምኡ ደቂ መዛሙርቲ ምስ ገበሩ፣ ነቶም ደቂ መዛሙርትን ምስ ተኣከቡ ድማ ሽማግለታት መራሕቲ ዘገልግልዎም፣ ዝመርሕዎም፣ ዝጓሰይዎም ይገብሩሎም ከም ዝነበሩ እዩ እዚ ቃል እዚ ዝነግረና። እቲ ሓምሻይ ዝተራእየ ውህበት ጸጋ ኣብ ሃዋርያ ጳውሎስን በርናባስን ድማ ናይ ፈውሲ ውህበት እዩ። ሓደ ካብቲ ምግላጽ መንፈስ ዝኾነ፣ ብመንፈስ ቅዱስ ዝዕደል፣ ካብቲ ትዕድልቲ ናይ መንፈስ ቅዱስ ወይ ውህበት ናይ መንፈስ ቅዱስ ዝኾነ ውህበት ምፍዋስ ከኣ ኣብ ሃዋርያት፣ ኣብ በርናባስን ሳውልን ይዓዪ ከም ዝነበረ ኣብዚ ምዕራፍ 14 ብግሁድ ተነጊሩና ኣሎ። እዚ ውህበት ምፍዋስ ኣብ ቀዳማይ ቆሮንቶስ ምዕራፍ 12 ጥቕሲ 9 ብመንፈስ ቅዱስ ከም ምግላጽ መንፈስ ኮይኑ ከም ዝወሃብ፣ ምግላጽ መንፈስ ክበሃል ከሎ እቲ መንፈስ ብዝደለዮ ተገሊጹ ሕሙማት ከም ዝፍውስ፣ ንኸምዚ ዓይነት ውህበት ከኣ ዘዕጠቖም ኣገልገልቲ፣ እዚ ጸጋ እዚ ዝሃቦም ምግላጽ መንፈስ ኢልዎ ኣሎ። እቶም ኣገልገልቲ ኣብ ዝደለይዎ ግዜ ዝገብርዎ ዘይኮነስ፣ እቲ መንፈስ ባዕሉ እናተገልጸ ንሳቶም ኣብ ዝሃለውዎ፣ ሕሙማት ኣብ ዘለውዎ እግዚኣብሔር ክገብሮ ዝደለየ ተኣምራት ከም ዝገብር እዩ ዝነግረና ዘሎ። ስለዚ እዚ ውህበት ምግላጽ መንፈስ ዝኾነ ናይ ፈውሲ ውህበት ከኣ ኣብዞም ሃዋርያት፣ ኣብ በርናባስን ኣብ ሳውልን ኣብዛም ዘገልገልወን ኣብዘን ከተማታት ከገልግሉ ከለዉ፣ ኣብ ኣርባዕተ ከተማታት፣ ኣብ ሓሙሽተ ከተማታት፣ ካብ ኣንጾኪያ ናይ ጲስድያ ጀሚርካ፣ ኣብ ኢቆኒም፣ ኣብ ልስጥራ፣ ኣብ ጴርጌ፣ ኣብ ኩላተን ኣብ ዝኸድወን ዘበለ እግዚኣብሔር ብኢዶም ትእምርትን ተኣምራትን እናገበረት ናይ ፈውሲ ሓይሊ ይግለጽ ከም ዝነበረ ኢና ንርኢ። እዚ ምግላጽ መንፈስ ዝኾነ ውህበት ጸጋ ፈውሲ ድማ ብኢድ ሃዋርያት ኣብተን ዘገልግልወን ዝነበሩ ከተማ ብጋህዲ ከም ተራእየ ቅዱስ ሉቃስ ከምዚ ዝስዕብ ገይሩ ኣዘንትዩልና ኣሎ። ኣብ ምዕራፍ 14 ግብሪ ሃዋርያት ጥቕሲ 3፣ ኣብኡ ማለት ኣብ ኢቆንዩም ነዊሕ ወርሓት ተሰነየ ኣገልግሎት ከም ዘገልገሉ እዚ ጽሑፍ እዚ የግህደልና። ሓደ ካብቶም ብኢድ ሃዋርያት ጳውሎስን በርናባስን እቶም ሃዋርያት እተገብረ ዓበይቲ ተኣምራት ወይ ትእምርትን ተኣምራትን ከኣ ኣብ ግብሪ ሃዋርያት ምዕራፍ 14 ካብ ጥቕሲ 8 ስጋዕ 10 ክነንብብ ከለና ፍሉይ ተኣምራት ብኢድ ሃዋርያት ከም ተገብረ ይነግረና። ኣብ ከተማ ልስጥራ እትበሃል ዝተገብረ ተኣምራት እዩ። ቅዱስ ሉቃስ ነቲ እተገብረ ተኣምራት ከምዚ ገይሩ ኣዘንትይዎ ኣሎ። ሓደ ሰብኣይ ኣእጋሩ ዝሞተ፣ ካብ ከርሲ ኣዲኡ ጀሚሩ ዝማህመነ፣ ተዛዊሩ እኳ ዘይፈልጥ፣ ኣብ ልስጥራ ተቐሚጡ ነበረ። ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኲሩ ጠመቶ። ክሓዊ እምነት ከም ዘላቶ ምስ ረኣየ፣ ኣብ ጥቕሲ 10፣ ድምፁ ዓው ኣቢሉ፣ "ትኽ ኢልካ በእጋርካ ደው በል" በሎ። ብድድ ኢሉ ኸኣ ተዛወረ ይብለና። ዘደንቕ ዝኾነ ግብሪ ሓይሊ ከም እተገልጸ ኢና ኣብዚ ንርኢ ብኢድ ሃዋርያ ጳውሎስ። ስለዚ እቲ ሓደ ካብቶም ምግላጽ መንፈስ ዝኾነ ውህበት ምፍዋስን ግብሪ ሓይልን ኣብ ሃዋርያት ይዓዪ ከም ዝነበረ እዚ ጽሑፍ እዚ ይነግረናን የግህደልናን ኣሎ። ኣምላኽ ነቲ ቃል ሃዋርያት ብዝስዕብ ተኣምራት የጽንዖ ከም ዝነበረ እውን ኣብ ወንጌል ተነጊሩልና ኣሎ። ኣብ ካልእ ክፍሊ ድማ ብዛዕባ እዚ እቲ ናይ እብራውያን ጸሓፊ ከምዚ ገይሩ ኣቐሚጥዎ ኣሎ። ብኢድ ሃዋርያት ትእምርትን ተኣምራትን በብዓይነቱ ዝኾነ ምፍዋስን ግብሪ ሓይልን ይግለጽ ከም ዝነበረ፣ ናይ እብራውያን ጸሓፊ ነቶም ቅዱሳን ክጽሕፈሎም ከሎ ከምዚ ኢልዎ ናብ ካልኣይ ምዕራፍ እብራውያን ካብ ጥቕሲ 3 ጀሚርና። ምስናይ እዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን ብበበይኑ ዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታና ክንገር ዝጀመረ፣ ካብቶም ዝሰምዕዎ ኸኣ ኣባና ዝጸንዐስ፣ ንሕና ግዳ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንሞልቕ ይከኣለና ኢሉ ነቶም ሰብ እብራውያን ቁሩብ ንድሕሪት ገጾም ሸተት እናበሉ ነቲ ወንጌል እናሓደጉ ይኸዱ ስለ ዝነበሩ፣ እቲ ኣብ ዓይኖም ዝረኣይዎ ህላውነት ናይ እግዚኣብሔር፣ ኢድ ኣምላኽ ኣብ ማእከሎም መጽያ ብሃዋርያት፣ በቶም ተላእኩ፣ በቶም ልኡኻቱ ነቲ ቃል ሓቂ፣ ነቲ ዝነገርዎ ሓቂ ቃል ጥራይ ዘይኮነ፣ ፊደል ጥራይ ዘይኮነስ ብተኣምራት ከኣ ኣምላኽ ዝለኣኾም ምዃኑን እቲ ቃል ከኣ ናይ ኣምላኽ ከም ዝኾነን ብትእምርትን ብተኣምራትን ገይሩ እግዚኣብሔር ኣብ ማእከልቶም እብራውያን ከም ዘረጋገጾ እዩ ዝነግሮም ዘሎ ማለት እዩ። ስለዚ ብኢድ ሃዋርያት ብዙሕ ትእምርትን ተኣምራትን እዩ ተገይሩ። ከምኡ እውን ሓደ ረቋሒ ካብቲ ንሃዋርያ ሃዋርያ ተባሂሉ ክጽዋዕ ዝገብሮ ረቋሒ፣ እዚ ግብሪ ሓይልን ናይ ምፍዋስ ትእምርትን ተኣምራትን ብኢዱ ምስ ዝኸውን እዩ ማለት እዩ። ስለዚ ንዝኾነ ሃዋርያ ኢልና ክንጽውዖ ኣልዕል ኣቢልና ኣይንኽእልን ኢና። ሓደ ረቋሒ ብኢድ እቲ ሰብ እቲ ጽዋዓ ሃዋርያ ዘለዎ ብኢዱ ትእምርትን ተኣምራትን ክረአ ክኽእል ኣለዎ። ሕሙማት ክሓውዩ ክኽእሉ ኣለዎም። ነቲ ቃል ዝነግሮ ዘሎ፣ ነቲ ዝሰብኮ ዘሎ እግዚኣብሔር ብዝስዕብ ተኣምራት ገይሩ እናጽንዐ ጽዋዓ ሃዋርያነት ከም ዘለዎ ከረጋግጽ ኣለዎ። ቃል ኣምላኽ ከምኡ ኢሉ ስለ ዝነግረና። ብዛዕባ እዚ ክዛረብ ከሎ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ፣ "ንስኻ ኣይሃዋርያን ኢኻ" ኢሎም ንጳውሎስ ዘቆናጽብዎ ዝነበሩ፣ ዝንዕቅዎ ዝነበሩ ክምጉቶም ከሎ፣ ሃዋርያ ጳውሎስ ከይፈተወ ብዛዕባ ሃዋርያነቱን ጽውዕኡን ክምካሕን ክዛረብን ዘይደሊ ክንሱስ እናደፍእዎ ግን ኣይኮንካን፣ እቶም 12 ጽዋዓት ናይ መጀመርያ ናይቲ ገንሸል ሰዓብቲ ዝነበሩ፣ ናይ የሱስ ክርስቶስ ሰዓብቲ ዝነበሩ እቶም 12 እሶም ጥራይ እዮም ሃዋርያት ተባሂሎም ዝጽውዑ። ንስኻ ሃዋርያ ኣይኮንካን ኢሎም ይነጽግዎ ስለ ዝነበሩ፣ ክመጻረ ከሎ ብዛዕባ ሃዋርየነቱ ዝተዛረቦ ኣብ ካልኣይ ቆሮንጦስ፣ ክምካሕ ዘይግባኣኒ ክንሱ፣ ከልዕሎ ዘይግባኣኒ ክንሱ፣ ሃዋርያ ኢለ ክካታዕ ዘይግባኣኒ ክንሱስ ደፊእኩምኒ ኢሉ፣ ዓሽየ ኸኣ ኣነ። ምስ ደፋእኩምኒ ዓሽየ፣ ብዕሽነት ከኣ እዛረብ ኣለኹ ኢሉ፣ ነቲ ሃዋርያ ኢሉ ምክርኻሩ ከም ዕሽነት እናቖጸረ፣ ሃዋርያነቱ ዘረጋግጽ ነገር ክዛረብ ከሎ ኸኣ ትእምርትን ተኣምራትን ብኢዱ ከም እተገብረ ገሊጹ ኣሎ። ኣብ ካልኣይ ቆሮንቶስ ምዕራፍ 12 ካብ ጥቕሲ 11 ጀሚርና ከነንብቦ ከለና ንሪኦ። ከምዚ ኢሉ ሃዋርያ ጳውሎስ፣ ምናምን እኳ ክንሰይ ካብቶም ኣዝዮም ብሉጻት ሃዋርያት ኣይሓመቕኩን እሞ፣ ንስኻትኩም ግዳ ክትንእዱኒ ምተግባኣኩም ነይሩ። ኣነ ዓሽየ፣ ግናኸ ንስኻትኩም ኢኹም ግዲ ዝበልኩምኒ፣ ደፊእኩምኒ ክብል ኣይግባኣንን እዩ ነይሩ። ምስቶም ብሉጻት ሃዋርያ ማዕረ እየ። ካብኣቶም ዝሓምቀሉ ዝንእሰሉ ነገር የብለይን ምስ በለ መረጋገጺ ከቕርብ ከሎ፣ ብጥቕሲ 12፣ ትእምርትታት ሃዋርያስ ብትእምርትታትን ብተኣምራትን ብግብሪ ሓይልታትን ኣባኻትኩም ብኹሉ ትዕግስቲ ተገብረ ኢሉ፣ ብኢድ ሃዋርያ ጳውሎስ ኣብ ቆሮንቶስ ዝተገብሩ ግብሪ ሓይልታት፣ ዝተገብሩ ተኣምራት፣ ናይ ምፍዋስ ሓይልታት ከም ተገልጸ ብኢዱ፣ እግዚኣብሔር ከም ዝጸውዖ ንሃዋርያነት፣ መረጋገጺ ሃዋርያነቱ ኸኣ ብኢዱ ትእምርትን ተኣምራትን ግብሪ ሓይልታትን ከም ዝኾነ ይዛረብ ኣሎ ማለት እዩ። ሓደ ካብቲ ሮቓሒ ንሃዋርያ ሃዋርያ ዘብሎ ኸኣ ብኢዱ ግብሪ ሓይልን ትእምርትን ተኣምራትን ምስ ተገብረ እዩ። ዘይተገብረ ኣልዕል ኣቢልና፣ ከምዚ ሕጂ ዝግበር ዘሎ ኣብ ፈቐድኡ መጺለይ ኢልካ ናይ ምሻም ሃዋርያ ብብዙሕ ነገር ይኸውን ኣሎ። ኩላቶም ደይቁኑዓት ኢልና ንኹሎም ክንድምድሞም ኣይንኽእልን። ገለ ክህልዉ ይኽእሉ እዮም። ሮንግ ጀነራላይዜሽን ከይገብር፣ መብዛሕትኡ ከም እንሪኦ ግና ኣልዕል ኣቢልካ ረቋሒታት ንሃዋርያ ከማልኦ ዝግብኦ ከየረጋገጽካ ብስምዒት ዝግበር ብዙሕ ነገራት ኣሎ። ምስ መጽሓፍ ቅዱስ ግና ኣይገጥምን እዩ፣ ኣይቃዶን እዩ፣ ኣይከይድን እዩ፣ ስጊንጢር እዩ። ስለዚ ሃዋርያ ክንብል ከለናስ እቲ ሃዋርያ ከማልኦም ዘለዎ ቅጥዕታት እንታይ እዮም? መጽሓፍ ቅዱስ ዝህበና መምርሒ እንታይ እዩ ኢልና ክንምርምር ይግባኣና እዩ። ኣብዚ ምዕራፍ 14 እናኸድና ንሃዋርያት ብቕዓት ዘርእዩ ክንርኢ ኢና። ባዕሉ እቲ ቃል ኣምላኽ ኣብኡ ኣቢሉ ክመርሓና ስለ ዝኾነ። ስለዚ ኣብቲ ሃዋርያት ዝነበሩሉ፣ ሃዋርያት ከኣ እዚ መልእኽትታት ኣብ ዝጸሓፉሉ፣ ንሃዋርያት ሃዋርያነቶም ዘረጋግጽ ትእምርቲ ሃዋርያት ተባሂሉ ዝጽዋዕ ፍሉይ ዝኾነ ነገር ከም ዝነበረ ፍሉጥ፣ ኩላቶም ዝፈልጥዎ ሃዋርያ ምዃኑስ ዝረአ ነገር ከም ዝነበረ እዚ ቃል እዚ ይነግረና ኣሎ። ምኽንያቱ ትእምርትታት ሃዋርያስ ብትእምርትን ብተኣምራትን፣ ትእምርትታት ሃዋርያስ፣ ስለዚ ብሃዋርያት ዝግበሩ ፍሉይ ዝበሉ፣ ካብ ናይ ወንጌላውያን ዝተፈልዩ፣ ካብ ናይ ነቢያት ዝተፈልየ ሃዋርያ ዘብሎም ነገር ሓደ ፍሉይ ተኣምራት ይግበር ከም ዝነበረ እዚ ጽሑፍ እዚ ብግሁድ የርእየና ኣሎ ማለት እዩ። ክብሪ ንኣምላኽ። ስለዚ ኣብዚ ዘንበብናዮ ምዕራፍ 14 ግብሪ ሃዋርያት፣ እቲ ህያባት መንፈስ ቅዱስ ሓሙሽተ ነገራት ጠቒስና ኣለና። ናይ ምምሃር፣ ናይ ምምዓድ፣ ንናይ ነፍሳት ምጽናዕ፣ ናይ ፈውሲ፣ ናይ ዝተፈላለየ ጸጋታት፣ ሓሙሽተ ጸጋታት በብሓደ፣ ውህበት ጸጋ ፈውሲ፣ ውህበት ጸጋ ምምዓድ፣ ውህበት ጸጋ ምምሃር፣ ውህበት ጸጋ ምጽናዕ፣ ውህበት ጸጋ ምምራሕ፣ ናይ መሪሕነት ኣብዞም ሃዋርያት፣ ሃዋርያ ጳውሎስን በርናባስን ኣብቲ ኣገልግሎቶም ከም ተገልጸ እዚ ጽሑፋት እዚ ይነግረና ኣሎ። ክብሪ ንኣምላኽ ይኹን። እግዚኣብሔር ይመስገን። እቲ ካልኣይ ክፍሊ እንሪኦ ኣብዚ ምዕራፍ 14 ትብዓት ሃዋርያት እዩ። ትብዓት ሃዋርያት ካብ ጥቕሲ 1 ጀሚረ ስጋዕ ጥቕሲ 7 ከንብቦ እየ እሞ ብዛዕባ ትብዓት ሃዋርያት ከኣ ቁሩብ ክንዛረብ ኢና። ጥቕሲ 1 ክጅምር ከሎ፣ ከምኡ ድማ ኣብ ኢቆንዩም ኮነ፣ ሓቢሮም ኣብ ቤት ጸሎት ኣይሁድ ኣትዮም፣ ካብ ኣይሁድን ጽርኣውያንን ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ። እቶም ዘይኣመኑ ኣይሁድ ግና ልቢ እቶም ኣህዛብ ናብቶም ኣሕዋት ኣነቓነቑን ኣኽፍኡን። ኣብኡ ነዊሕ ወርሓት ተቐመጡ። በቲ ትእምርትታትን ተኣምራትን በእዳዎም እናገበረ ንቓል ጸግኡ ምስክር ዝሃበ ጐይታ ተኣሚኖም ብትብዓት ተዛረቡ። ደቂ እታ ከተማ ኸኣ ኣብ ክልተ ተመቕሉ፣ ገሊኦም ምስ ኣይሁድ፣ ገሊኦም ድማ ምስ ሃዋርያት ኮኑ። ኣህዛብን ኣይሁድን ምስ መኳንንቶም ሓሳር ከጽግብዎምን ብዳርባ እምኒ ክቐትልዎምን ምስ ተላዕሉ፣ ንሳቶም ድማ እዚ ምስ ፈለጡ፣ ናብ ከተማታት ሊቆንያኦንን ናብ ልስጥራን ናብ ደርቤን ኣብ ከባቢኤን ናብ ዘላ ሃገርን ሃደሙ። ኣብኡ እውን ወንጌል ይሰብኩ ነበሩ ይብለና። ክብሪ ንኣምላኽ ይኹን። ባርናባስን ሳውልን ኣብ ኣንጾኪያ ናይ ጲስድያ፣ ካብታ ናይ ኣንጾኪያ ናይ ጲስድያ ኣብታ ከተማ ምስ ተሰጉ፣ ናብታ ኣብ ደቡባዊ ምዕራብ ወይ ኣብ ደቡባዊ ምብራቕ ኣስታት 8 ማይል ርሒቓ እትርከብ ከተማ ኢቆንዩም እዮም መገዶም ኣምሪሖም። እዛ ኢቆንዩም እትበሃል ከተማ 312 ክሳዕ 65 ቅድሚ ልደተ ክርስቶስ ዝነበረ ዘመን ዝነበረት ኣዝያ ጥንታዊት ከተማ ኮይና፣ ኣይሁዳውያንን ግሪኻውያንን ወይ ጽርኣውያንን ዝነብሩላ ዝነበሩ ከተማ እያ። ደሓር ሮማውያን ኣብ ትሕቲ ግዝኣቶም ገበርዋ። ባርናባስን ሳውልን እቶም ሃዋርያት ኣብ ከተማ ኢቆንዩም ምስ ኣተዉ፣ ከምቲ ኩሉ ግዜ ዝገብርዎ ናብ ቤት ጸሎት ኣይሁድ እዮም ከይዶም። እዚ ልማድ ቅድም ናብ ቤት ጸሎት ኣይሁድ ምኻዶም ድማ ብምኽንያት እዩ ዝነበረ። ቅድም ናብ ኣህዛብ እንተኸይዶም፣ ድሕሪኡ ናብ ኣይሁዳውያን ክኸዱ ብፍጹም ኣይክእሉን እዮም። እቶም ኣይሁዳውያን ኣብ ኣህዛብ ስለ ዝኸዱ ከም ርኹሳት ስለ ዝቖጽርዎም፣ ቃሎም ክሰምዑን ክቕበልዎምን ሸውሃቶም ፈጺሙ እዩ ዝዕጾ። ነቶም ኣይሁድ ንቓሉ ከይሰምዑ ምኽንያት ዘይብሎም ምእንቲ ክኾኑ ኢሎም፣ ቅድም ነቲ ወንጌል ኣብ ቤት ጸሎት ኣይሁድ ከይዶም እዮም ዘበስርዎ ዝነበሩ። እቶም ሃዋርያት ነቲ ወንጌል ንኣይሁድ ክነግርዎም ከለዉ፣ ከምቲ ኩሉ ግዜ ዝገብርዎ፣ ካብ ብሉይ ኪዳን፣ ካብ ሕግታትን ካብ ነቢያትን ካብ መዝሙራትን እናጠቐሱ፣ የሱስ ክርስቶስ ንሱ ንምድሓኖም እተላእኸ መሲሕ ወይ ክርስቶስ ወዲ ኣምላኽ ምዃኑ እዮም ዘበስርዎም ዝነበሩ። እዚ ብስራት እዚ ብመንፈስ ቅዱስ እናተደገፉ ብትብዓት ስለ ዝነግርዎ ድማ ብስራት ወንጌል ኣበሰርዎም። ኣብ ጥቕሲ 1 ክነግረና ከሎ፣ ከምኡ ድማ ኣብ ኢቆንዩም ኮነ፣ ሓቢሮም ኣብ ቤት ጸሎት ኣይሁድ ኣትዮም፣ ካብ ኣይሁድን ጽርኣውያንን ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ ይብለና። ጽርኣውያን ኣብ ቤት መቕደስ ተረኺቦም ንርኢ ኣለና። እዞም ጽርኣውያን ኢልዎም ዘሎ ኣህዛብ እዮም። ኣብ ቤት መቕደስ ደኣ ከመይ ገይሮም ተረኺቦም ከይንብል፣ ጵሮሰሌታት እዮም። ብዓሌቶም ጽርኣውያን ክንሶም፣ ግን ብእምነት ናብ ኣይሁድ ዝመጹ እዮም። ስለዚ ንሳቶም ክሳዕ ዝኣምኑ ኣብቲ ቤት ጸሎት ከይዶም በርናባስን ሳውልን ነቲ ወንጌል ከም ዝነገርዎ፣ ከም ዝተዛረቡ ይነግረና። ሕጂ እውን ከምቲ ኣብ ኣንጾኪያ ናይ ጲስዳ ወንጌል ምስ ሰበኹ ዘጋጠሞም፣ ኣብ ከተማ ኢቆንዩም እውን ብዙሕ ተጻብኦታት እዩ ካብ ኣይሁዳውያን ገጢምዎም። ኣብ ጥቕሲ 2 ክንርኢ ከለና፣ እቶም ዘይኣመኑ ኣይሁድ ግና ልቢ እቶም ኣህዛብ ናብቶም ኣሕዋት ኣነቓነቑን ኣኽፍኡን ይብለና። ሕጂ እውን ኩሉ ግዜ ከምቲ ኩሉ ሳዕ እንብሎ ማለት እዩ፣ ግብረ ሃዋርያት ከነንብብ ከለና ወንጌል ኣብ ተሰብከሉ ልክዕ ከምዚ ሰይፊ መጺኡ ንሓደ ነገር ኣብ ክልተ ዝቖርጾ፣ እቲ ወንጌል ምስ መጸ፣ ስብከት ናይ ጎይታናን መድሓኒናን የሱስ ክርስቶስ፣ እቲ ናይ ምድሓን ወንጌል ምስ ሰበኽዎ፣ እቶም ህዝቢ ሰማዕቲ ኣብ ክልተ እዮም፣ ኣብ ክልተ ጋንታ እዮም ዝኾኑ። ገሊኦም ይቕበልዎ፣ ገሊኦም ከኣ ይነጽግዎ። እዚ ናይ ግድን እዩ ክኸውን፣ ኣይተርፍን እዩ። ክሳዕ የሱስ ክርስቶስ ዝመጽእ ወንጌል ኣብ ተነግሮ ዘበለ፣ ነቲ ወንጌል ዝቕበልዎን ነቲ ወንጌል ዝነጽግዎን፣ ነቲ ወንጌል ሓንጎፋይ ዝብልዎን ነቲ ወንጌል ዝደፍእዎን ዝጻረርዎን፣ ነቲ ወንጌል ዝቕበልዎን ዘይቅበልዎን ከም ዝህልዉ፣ እዚ ኣባና ርዱእ እዩ። ሕጂ እውን ከምኡ እዩ ዝኸውን ዘሎ። ስለዚ ኣብዚ ሕጂ ዘንበብናዮ እቶም ዘይኣምኑ ኣይሁድ እብለና ኣሎ። ልቢ እቶም ኣህዛብ ወይ ልቢ እቲ ኩሉ ሰብ ናብቶም ሃዋርያት ኣነቓነቕዎን ኣኽፍእዎን ይብለና። ኣብዚ ጥቕሲ እዚ ዘይኣምኑ ዝብል ቃል ንርኢ ኣለና። እዚ ቃል እዚ ካብቲ ኣፒቲዮ ዝብል ቃል ግሪኽ ዝተተርጎመ እዩ። ዘስምዖ ትርጉም ድማ ዘይምእዛዝ፣ እምቢ ምባል፣ ፍቓደኛ ዘይምዃን ዝብል ትርጉም እዩ ሒዙ ዘሎ። እቶም ዘይኣምኑ ኣይሁድ ኢልዎም ዘሎ፣ ብዓሌቶም ኣይሁዳውያን ኮይኖም ወንጌል ብሃዋርያት ምስ ተሰብከ ክቕበልዎ ዘይፈተዉ ወይ ንወንጌል ዘይተኣዘዙ፣ ንወንጌል እምቢ ዝበሉ፣ ንወንጌል ዝደፍኡ ሰባት እዩ ዘመልክት። መጽሓፍ ቅዱስ ብፍላይ ጽሑፋት ሓድሽ ኪዳን ንዘይኣምን ወይ ንወንጌል ዘይቅበል ዘይእዙዝ፣ ንወንጌል ዘይቅበሉ ዘይእዙዛት እናበለ ይጽውዖም እዩ። ምስ ዘይእዙዝን ንወንጌል ዘይተቐበለን ኣብ መጽሓፍ ቅዱስ ክንርኢ ከለና፣ እቲ ዘይኣምን፣ እቶም ዘይኣመኑ፣ እቲ ካልእ ቃል ዘይእዘዙ፣ ዘይእዙዛት ኢሉ ከም ዝጽውዖም ኣብ መጽሓፍ ቅዱስ ብዙሕ ግዜ ተደጋጊሙ ንረኽቦ ኢና። ገለ ጥቕስታት ምስ በልና ንሎም መዓልቲ ብኡ ክንውድእ ኢና። ኣብ ወንጌል ዮሃንስ ሳልሳይ ምዕራፍ ጥቕሲ 36፣ ብወዲ ዝኣምን ናይ ዘለኣለም ህይወት ኣላቶ፣ እቲ ብወዲ ዘይኣምን እውን ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ኣይኪርእያን እዩ ይብለና። ኣብዚ ናይ ትግርኛ ክትርጉምዎ ከለዉ ብወዲ ዝኣምን ኢሎም ኣለዉ። ልክዕ ትርጉም ኣለዎ። ብወዲ ኸኣ ዘይኣምን ኢልዎ ዘሎ፣ who disobeys the Son፣ disobey፣ ዘይእዘዝ፣ ዘይእዙዝ፣ ኣብ ርእሲኡ ቁጥዓ ኣምላኽ ከም ዝህሉ ይዛረብ። ኣብ ሮሜ ካልኣይ ምዕራፍ ጥቕሲ 8፣ ነቶም ንወንጌል ዘይተቐበሉ፣ ዘይኣመኑ፣ ዘይእዙዛት ኢሉ ጸዊዕዎም ኣሎ። ሮሜ ካልኣይ ምዕራፍ ጥቕሲ 8፣ ነቶም ንዓመጻ ዝእዘዙ እምበር ንሓቂ ዘይእዘዙ መሻረውቲ ግና ቁጥዓን መዓትን ክወርዶም እዩ ይብል። ነቶም ዘይኣመኑ ዘይእዙዛት ኢሉ ይጽውዖም። ኣብ ምዕራፍ 15 ሮሜ እውን ክንከይድ ከለና፣ ኣብ ጥቕሲ 31፣ ነቶም ዘይኣምኑ ዘይእዙዛት ይብሎም። ኣሕዋቴ፣ ካብቶም ኣይሁድ፣ ካብ ኣይሁድ ዘለዉ ዘይኣምኑ ክንድሕን፣ ወይ ከዓ ካብቶም ኣይሁድ ዘይኣምኑ ምእንቲ ክድሕን፣ ኣገልግሎተይ ንየሩሳሌም እውን ኣብቶም ቅዱሳን ስሙር ምእንቲ ክኸውን ጸልዩለይ ኢሉ ክምሕጸን ከሎ ንርኢ። እቶም ዘይኣምኑ ኢልዎም ዘሎ ዲስኦቢድየንት፣ ዘይእዘዙ ምዃኖም እዩ ዝነግር። ኣብ ኤፌሶን ምዕራፍ 2 እውን ብንጹር ነጊሩና ኣሎ። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም ይብል። ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ኢሉ ነቶም ዘይኣመኑ፣ ኣብ እምነት ከይመጻና ከለናስ ዘይእዙዛት ከም ዝነበርና፣ ዘይኣምኑ ጥራይ ዘይኮነስ ዘይእዙዛት፣ ዘይእዙዛትን ዘይኣምኑን ማዕረ ትርጉም ከም ዘለዎ እዩ ዘርእየና። ኣብቲ ሓምሻይ ምዕራፍ ጥቕሲ 6 እውን ኣብ ኤፌሶን ገሊጽዎ ኣሎ። ኣብ ተሰሎንቄ፣ ካልኣይ ተሰሎንቄ ምዕራፍ 1 ጥቕሲ 8 ጠቒስዎ ኣሎ። ኣብ ቲቶስ ምዕራፍ 3 ጥቕሲ 3 እውን ከምዚ ገይሩ ጠቒስዎ ኣሎ። ንሕና እውን ቀደምሲ ዓያሱ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብኽፍኣትን ቅንኣትን እንነብር ፍንፉናት፣ ንሓድሕድና እንጻላእ ነበርና። ንሕና እውን ቀደም ዓያሱ፣ ዘይእዙዛት ይብል። ኣብ ቀዳማይ ጴጥሮስ ራብዓይ ምዕራፍ ጥቕሲ 17 እውን ነቶም ዘይኣመኑ ዘይእዙዛት ኢሉ ኣብኡ ጸዊዕዎም ኣሎ። እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መጺኡ እሞ፣ ቅድም ኣባና ካብ ዝጅምር፣ እቶም ንወንጌል ኣምላኽ ዘይእዘዙ ደኣ መወዳእትኦም እንታይ ክኸውን እዩ? ንወንጌል ዘይኣመኑ እቲ ፍርዶም ከመይ ዝበርትዐ ከም ዝኸውን ኣብኡ ይዛረብ ኣሎ። ስለዚ ዘይእዘዙ እናበለ ነቶም ዘይኣመኑ ይነግር። እዞም ኣብዚ ሕጂ ቃል ኣምላኽ ክነግረና ከሎ፣ እቶም ዘይኣመኑ ኣይሁድ ክብል ከሎ፣ ዘይተኣዘዙ፣ ነቲ ወንጌል ዘይተቐበሉ፣ ነቲ ወንጌል እምቢ ዝበሉ፣ ነቲ ወንጌል ዝደፍእዎ ከም ምዃኖም ይነግረና። ካልእ ኣብዚ ክንሪኦ ዝደሊ ሓደ ኣዝዩ ዘገርም ቃል ከኣ፣ እዞም ኣይሁድ ዘይኣመኑ፣ ንጎይታ ከኣ ዘይተቐበሉ፣ ልቢ እቶም ኣህዛብ ናብቶም ኣሕዋት ኣነቓነቑን ኣኽፍኡን ይብል። እቲ ኣኽፍኡን ዝብል ቃል ኣዝዩ ዘገርም ቃል እዩ። እዚ ቃል እዚ ካብቲ ካኩ ዝብል ቃል ግሪኽ እዩ ተተርጒሙ። ዘስምዖ ሓሳብ ድማ ወይ ዘስምዖ ትርጉም ድማ ምብካል፣ ምብራዝ ወይ ምስካር ተባሂሉ ክትርጎም ይኽእል እዩ። ስለዚ እቶም ሃዋርያት ባርናባስን ሳውልን ኣብ ኢቆንዩም ሓያለ ወርሓት እዮም ተቐሚጦም። እቶም ዘይኣመኑ ወይ ዘይእዙዛት ኣይሁድ ንሃዋርያት ወንጌል ምእንቲ ኸይነግሩ ኢሎም ንልቢ እቲ ህዝቢ እታ ኸተማ ብሕማቕ ዘረባን ብሕማቕ ወረን ብሓሶትን ብጸለመን ገይሮም ልቢ ናይቲ ህዝቢ ከም ዝመረዝዎ፣ ነቲ ልቢ ሰብ ከም ዘኽፍእዎ፣ ነቲ ህዝቢ ከም ዘስከርዎ፣ ከም ዝሰኸረ ብሓሶት ንሃዋርያት ምእንቲ ክጸልእዎም፣ ወንጌል ከይነግሩ ምእንቲ ክለዓዓሉ፣ ነቲ ዘሎ ኣትሞስፌር በኪሎሞ፣ ኣኽፍእዎ ክብል ከሎ በከልዎ፣ ኣባላሸውዎ፣ መረዝዎ፣ ልቢ ናይቲ ህዝቢ መረዝዎ ብኽፉእ ዘረባ ገይሮም። ዘገርም ነገር እዩ። ክፉእ ዘረባ፣ ሓሶት ይምርዝ እዩ። ሓሳብ ሰብ ይምርዝ፣ ንሰብ የስክር። ሰኺሩ እዩ፣ ብሓሶት ሰኺሩ እዩ ንብል ኢና ኣብቲ ናይ ትግርኛና። ልክዕ እዞም ኣይሁድ ድማ እቶም ዘይኣመኑ፣ ንወንጌል ዘይተቐበልዎ፣ ነቲ ህዝቢ ኣስኪሮሞም፣ ነቲ ህዝቢ ኣለዓዒሎም፣ ብኽፉእ ብሓሶት ዘረባ እናገበሩ ኣንጻር ወንጌል ከም ዝትስእ ቀስቂሶሞ፣ ነቲ ጉሩ ሓሳቡ መሪዞሞ፣ ኣበላሽዮሞ፣ ኣንጻር ሃዋርያት ምእንቲ ክለዓዓል እዩ ዝብለና ዘሎ። ክብሪ ንኣምላኽ ይኹን። እቲ ፈተና ድሕሪኡ ከመይ ከም ዝኾነ ኣብቲ ዝቕጽል ግዜ ሰዓትና ኣኺሉ ስለ ዘሎ ኣብዚ ደው ከነብል ኢና። ካብዚኣ ጀሚርና ድማ ኣብቲ ዝቕጽል ግዜ ክንቅጽሎ ኢና። ኣምላኽ ይባረኽ። ንኹልኹም ብመስመር ኮይንኩም ነዚ መልእኽቲ ትከታተሉ፣ ንቓል እግዚኣብሔር ትከታተሉ፣ እግዚኣብሔር ንቓሉ ኣብ ልብኹም ይባርኮ። ኣብ ቅድሚ ኣምላኽ ጽኑዓት ይግበርኩም፣ ንቓሉ ትእዘዙ ይግበርኩም። እግዚኣብሔር ብመንፈሱን ብቓሉን የዕጥቕኩም። እግዚኣብሔር ብበረኸቱ ዕልቕልቕ የብልኩም፣ ካብ ኩሉ ክፉእ ይሰውርኩም። ንጸላእትኹም እግዚኣብሔር ይበትኖም። ክብሪ እግዚኣብሔር ኣብ ልዕሌኹም ይሕደር። እግዚኣብሔር ይመስገን። ወኣምላኽና፣ እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣለና። ኩሉ ክብሪ ንኣኻ ይኹን። እዚ ግዜ ሂብካና፣ ኣብ ዙርያ ቃልካ ኮይንና፣ ንቓልካ ክንምርምሮ ዕድል ስለ ዝሃብካና፣ ብመንፈስ ቅዱስ ከኣ ስለ ዝረዳእካና፣ ትርጉም እቲ ቃል ክንፈልጥ ከኣ ጎይታ ነእምሮና ስለ ዘብራህካ፣ ኣብ ቃልካ ብርሃን ስለ ዝሃብካና እግዚኣብሔር ክብሪ ንበካ ኣሎና። ወኣምላኽ፣ ነቲ እተረዳኣና ሓቂ ኣብ ልብና ክንዓቕሮ፣ ኣብኡ ኸኣ ደው ክንብል፣ ወእግዚኣብሔር ኣምላኽና ብንፋስ ሰሰው ሰሰው ከይንብል፣ ብትምህርቲ ሓሶት ሰሰው ሰሰው ከይንብል እግዚኣብሔር ክትረድኣና፣ ኣብ ቃልካ ክንጸንዕ፣ ክንተብዕ፣ ብመንፈስ ቅዱስ ክንብርትዕ ወእግዚኣብሔር ኣምላኽ ክትረድኣና ብስም ኢየሱስ ክርስቶስ ንጽሊ። ምሸትና ኩሉ ብሩኽ ግበረልና እግዚኣብሔር። ምድቃስና ኣጥዕሞ ወኣምላኽ፣ መገድና ኩሉ ንስኻ ሙድሙድ መገዲ ግበረልና። ካብ ክፉእን ካብ ዕንቅፋትን ሰውረና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ጎይታ ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም።